አምላክ አሜን። ለዚህ ድምፅ ተሰምቶ ናይ ጎይታና ኢየሱስ ክርስቶስ ቤተሰብ መፍቅርት ቅድስት ድንግል ማርያም ደቀ አዶን ቅዱሳን ካብ እግዚአብሔር አቦና ካብ ጎይታና ኢየሱስ ክርስቶስ ጸጋን ሰላም ንዓኻትኩም ይኹን። አቡሃ ለሐሶት አባ ነሐሶት ሳልሳይ ክፋል መላእክት ቅዱስ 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 እግዚአብሔር ይሎም አመስግን ንሳጣኤል ከዓ አመስግን እንተበልዎ ንሱ ግን አነስ ይምስገን ዳንበር ከንፍጡር አይመስግንን በሎም ኣብቲ ሽዑ ጊዜ ከዓ ኣብ ሰማይ ውግእ ኾነ ግን ብጉልበት ብኣቃወማ ካብ ሳጣኤል ዝሕይል ኣይነበረን ብጀካ ቅዱስ ሚካኤል ንቅዱስ ሚካኤል በቲ ዝነበሮ ኣቃወማ ሓይሊ ክስዕሮ ስለ ዘይከኣለ ከዓ ሳጣኤል ንርእሱ ናብ ዓብዪ ገበል ቀየረ። እቲ ገበል መላእክቱ ድማ ንቅዱስ ሚካኤል መላእክቱን ተዋግቦም ራእይ ዮሐንስ ምዕራፍ 12 ፍቅሪ 7 ሽዑ ንሰለስተ ጊዜ ተዋግቦም እቲ ገበል መላእክቱን ከዓ ንቅዱስ ሚካኤልን መላእክቱን ሰዓሩ ደጊሞም ከዓ ንኻልኣይ ጊዜ ተዋግቦ እቲ ገበል ምስ መላእክቱ ሰዓሩ። ብድሕሪ እዚ ቅዱስ ሚካኤል ናብ ፈጣሪ ቀሪቡ እንታይ እዩ ዝነገር ከመይ ገይሩ ይስዕረና ወይስ ፍቓድካ ኮይኑ ድ ኢሎም ናብ ፈጣሪ ኣመልከቱ። እግዚአብሔር ከዓ ፍቓደይ ኣይኮነን እንታይ ደኣ እትስዕሩሉ ምልክት ንኽትፈልጡ ከምኡ ከዓ ብሓይልኹም ከምዘይትስዕርዎ ንኽትፈልጡ ኢለ ኢሉ ኣብ ልዕሊ ካልኦቶም ኣካላቶም ክዳኖም ናይ ብርሃን መስቀል ቀሪጹ ኣስማተ መለኮቱ ኣብ ክንፊ ቅዱስ ሚካኤል ጽሒፉ ሽዑኡ ንሳልሳይ ጊዜ ቅዱስ ሚካኤል መሪሕዎም ምስ ትገበል መላእክቱን ተዋግኦም። በቲ ጊዜ እቲ ቅዱስ ሚካኤል ነትገበል ምስ መላእክቱ ሰዓሩ ሳጥናኤል ምስ ሰዓርቱ ተሳዒሩ እንዳተረገጸ ናብ እንጦርጦስ ኣውረድዎ ናብ ሲኦል ናብቲ መዓሙቕ ጉድጓድ ደኣ ክድርበይኸ ትንቢተ ኢሳይያስ ምዕራፍ 14 ፍቕዲ 15 ተባሂሉ ከም ዝተገልጸሉ ሳጥናኤል ምስ ሰዓብዓ ናብ ሲኦል ተደርበ። ስለምንታይ ኣቐዲሙ ንቅዱስ ሚካኤል ዘይሰዓሩ ተተባሃለ ሓደ ብሓይለ ስዒረ ኢሉ ከይምካሕ ካልኣይ ከዓ እግዚኣብሔር ብዘይበኣይ ክትስዕሩ ይኹን ክትቅወቱ ኣይትኽእሉን ይኹን ክብል ስለ ዝደለየ እዩ። ሳጥናኤል ብኣቃውሙ ንቅዱስ ሚካኤል ከም ዝስዕር እንዳፈለጠ ንምንታይ ተሳዒሩ? እምበኣር እዚ ዘርእየና ናይ እግዚኣብሔር ኣምላኽ ንሓይሊ ልዕልነት እዩ። ዋላ እኳ እግዚኣብሔር ብቐጥታ ናውግእ ተዘይኣተወ ንቅዱስ ሚካኤል ክዕወተሉ ዝኽእል ሓይሊ ኣብ ክንፉ ስኢሉሉ ጽሒፉሉ ነበረ። ካልእ እውን ቅዱሳን ብመንፈስ ቅዱስ ተመሪሖም ብዝገለጽዎ ስእሊ ናይ ድንግል ማርያም ምስ ፍቅሪ ወዳ ኢየሱስ ክርስቶስ ሓቂፋቱ ስኢሉሉ ይብሉ። ነዚ ቃል ብቓሉ ኣብ መጽሓፍ ቅዱስ ኣይነረኽቦን ኢና።
ግን ቅዱስ ዮሐንስ አብራአዩ ነጽር ገልጽ ከሎ ምድርባይ ምስዓር ናይት ገብን ምስልጣን መንግስቱ ለኢየሱስ ክርስቶስ ምስድ ድንግል ማርያም አተሃይዙ ይገልጽ እትገበል ተደርቢ ሕጅ ምድሃን ስልጣን መንግስትን ናይ አምላኽና ኮይኑ እትገበል ከዓ ናብ ምድሪ ከም እተደርበ ምስ ረአየ ነታ ተብዓታ ህፃን ዝወለደት ሰበይቲ ሰጎጋ ራእይ ዮሐንስ ምዕራፍ 12 ኣብዚ ተብዓታ ህፃን ዝወለደት ተባሂላ ዘላ እምበኣር ቅድስት ድንግል ማርያም ምዃና ንግንዘብ የድሊ እቲ ንብ ዘላ ዓለም ዘፅታ ዘሎ ዲያብሎስ ሰይጣን ዝበሃሉ ዓብዪ ገበል እቲ ናይ ጥንቲ ተመን ተደርበ ናብ ምድሪ ተደርበ መላእክት እውን ምስኡ ተደርበ እዩ ራእይ ዮሐንስ ምዕራፍ 12 ፍቕዲ 9 መላእክቱ ዝበሎም ገሊኦም ንቅዱሳን መላእክት ክህብዎም ይስሙ እዮም ግን መላእክቱ ዝበሎም ናቱ ተኸተልቲ ሰዓብቲ ከም ዝኾኑ ምፍላጥ የድሊ ሳጥናኤል ካብ ገነት ምውፁ ክትምለስ ኢኻ ተባሂሉ ብስም ዘይኮነስ ተቐጥቂጡ መሰዓቱ ከም ዝተደርበ ይነግረኒ ስለዚ ካብታ ዝተደርበየላ መዓልቲ ሳጥናኤል ኣብ ልዕሊ ኣምላኹ ብፅሊ ተላዒሉ ሕነ ንምፍዳይ ኣይደቅስን ኣብ ልዕሊኡ ዝወረደ ፍርድ እውን ኣይተቐበሎን ሳጥናኤል ካብታ ናይ ፈጣሪ ምሩፅ ፍጥረት ነይሩ ዝወደቐላ ዓለም ኣብ ናቱ ተኪኡ ዝቕመጥ ዘበለ ምሩፅ ፍጥረት ወዲ ሰብ ይጸልእ ነበረ ሕነ ክፈዲ እውን ይደሊ ነበረ እግዚኣብሔር ኣዳምን ሔዋንን ኣብ ዝፈጥሮም ጊዜ ናይ ፍልጠት ዕፀ በለስ ከይበልዑ ኣዘዞ እምበኣር እዚ ኣጋጣሚ ንሳጥናኤል ጽቡቕ ዕድል ኮነሉ ርእሱ ናብ ተመን ቀይሩ ናብ ምድረ ገነት ኣተወ ኣብ ዘፍጥረት ምዕራፍ 3 ፍቕዲ 1 ከምዚ ተገልጸ ንሔዋን ዘስሓታ ብቐጥታ ሳጥናኤል ተባሂሉ ኣይተገልጸን ኣብ ተመን ሓድዩ ወይ ብተመን ኣምሳል ዝመፀ ናይ ሳጥናኤል ተለኣኽ ምዃኑ ኣብ ራእይ ዮሐንስ ምዕራፍ 12 ፍቕዲ 18 ተገሊጹሉ ስለዚ ካብ ሳጥናኤል እንመሃሮ እዚ ንሱ ልዕሊ ኩሉ ኮይኑ ብምፍጣሩ ፍጥረቱ ዘንጊኡ ብትዕቢት ፈጣሪ ክኸውን ምምና እዩ ካብ ምሩፅ ፍጥረት ናብ ሕስረት ካብ ክብረት ውርደት ካብ ብርሃን ጸልማ ካብ ንጽህና ርኽሰት ካብ ቅንዕነት ሓሶት ካብ ትሕትና ትዕቢት ምንጭ ናይ ኩሉ ሓጢኣት ንሱ ኾነ እዚ ምርጫ ሳጥናኤል ኮነ ስብሃት ለእግዚኣብሔር ልዑል ወለወላዲቱ ድንግል ወለመስቀሉ ክቡር ኣሜን።